سلام كبرات تخاتلتي داسني اكستران لومي شومن تسنه 2023 استدالو زيناتات اب سودان زركبو ايرتراويان زم محللفونا يردونا ملختي عدت اليان سدتنياتات نمعقات مستونيزيا تسرح مهلاوا مغلاصا اما قاله زتغبره سلامو سلفي نسمع بريتوريا زكاتات الاكل ناي سلطانو غزيه تناوحيلو مهلاو رواندا وطرطور غبن مصنات عليت بيت فرد دو نمبال بقوع كم زي كونه تغليص مهلاون كالنزت تقلق خونيو ابزا چانل دمانه وتر تخاتلتن مخان سبسكرايب كتغبرون نتانا يدول ملكت كتوقون بخبري يعدمكم كونا السودان جينا يقصلو لابزل اوان اب كتما كارتومن كالوز زواتات نايتا هاجرن زركبو ايرتراويان اب ماكل كونا تغرقيرم اب كبيت كوناتات كم زلو غاليصم اب كارتوم زمقمطن مع كان زينا دمص امريكا حبريتا زهبت ايرتراوي سدتنيا ابتا كتما زلو كوينات جينا يقصل كم زلون دبداب نفرتون كم زلو دحر مغلاص نغرات كبيرو نسوم كا لومد يحيش اندابلو كساب حجي ابتا كتما كم صنحون كبس بيزا جميركا كساب كراي غزوم دما امنا كبيرو كونتاتم ما كم زلون غليصا نسا دحرتي مزامع كان زغبرتك على محتت نغرات مصورسينا نابور سودان كم زمرحتن ناب ግብጽ ከተመርሕ መደባት ከም ዘለዋን ናስገርት ዝኸውን ገንዘብ ኣብ ኢዳ ስለ ዘይብላ ድማ ኣብ ምሕረቶም ወዲቃ ከም ዘላ ከም ዝገለጸት እታ ማዕከን ክትሕብርን ከላ ኣብ ካርቶም ከሓልታት ቁልጥፍ ደገፍ ገዛ እንዳኩሕኩሑ ይዞምቱ ከም ድማ ኣብ ገለ እዋናት ኣብ ልዕሊ ደቂ ኣንስትዮ ዓመጽ የውርዱ ከም ዘለው እታ ቃላ ዝሃበት ኤርትራዊት ከም ዝገለጸት እዛ ማዕከን ሓቢራላ እታ ማዕከን ኣብ ተዘርጊሓቱ ዘላ ጸብጻብ በተወሰኺ ብርክት ዝበሉ ኤርትራውያን ካብ ሱዳን ናይ ሩድና መልእኽቲ ይሰዱ ከም ዘለው ግን መስመራት ከም ትዝድለ ብሉጽ ዘየለ በመዃኑ ንብዙሓት ከተዘራርቦም ከም ዘይከኣለት ካብ ገዳርፍ ግና ቃሎም ዝሃቡ ስደተኛታት ከም ዘለው ያሓቢራ ካብቶም ካብ ገዳርፍ ቃሎም ዝሃቡ ኤርትራውያን ስደተኛታት ሓደ ካብ ካርቶም ሃዲሙ ኣብ ዝዋን ኣብ ከተማ ገዳርፍ ከም ዘሎ ኣብታ ከተማ ኸኣ ብቀይሕ መስቀል ይኹን ትካል ስደተኛታት ወዲ ሕብራት ሃገራት እንትርፎም መዝገባ ካልእ ዝተወሃቦም ሓገዝ ከም ዘየለ ክገልጽ እንከሎ እቶም ኣብ ማዕስከር ዘለውን ከምቲ ዝደለ እኹል ቀረባት ይረኽቡ ከም ዘየለው ይገልጹ ንሱ ብፍሉይ ብዛዕባ ኤርትራውያን ዝግበር በደላት እንድሕራሎ ብዝምልከት ሕቶ ኣብ ዝቀረበሉ እዋን እቲ በደላት ሕጂ ዘይኮነ ጀሚሩ ቀደም ኣብ ካርቶም ከለናውን ግፋን ዓመጽን ነይሩ ተታሒስካ ልዕሊ $1,000 ትሕተተሉ ግዝያት ውን ነይሩ ኣብ ገዳርፍ ናብ ሓደ ናይ ዕዳጋ ማእከል ግፋ ከም ዝወዓለን ብርክት ዝበሉ ኤርትራውያንን ኢትዮጵያውያንን ስደተኛታት ከም ዝተገፈፉን ይተዛሪቡ ንሱ ብዛዕባ ናብ ኤርትራ ዝምለሱ እንድሕራለው ወይ ድማ ናብ ኤርትራ ክምለሱ መደባት እንድሕራለዎም ኣብ ዝተሓተተሉ እዋን ኣቀዲሞም ሕጋዊ ወረቐት ሒዞም ዝጸንሑ ከም ድማ 200 ክፍሉ ዝጸንሑ ተመሊሶም እዮም ብሕጂ ፓስፖርት ይኹን ሕጋዊ ወረቐትን ኤምባሲ ምሕታት ድማ ዝሰልጥ ኣይመስልን እዩ ናብራ ከቢድዎም ዝኾነ ወረቐት ዘይብሎም ዝተመለሱ ኣብዚ ዝመጽእ 6 ኣዋርሕ እንታይ የጋጥሞም ስለ ዘይንፈልጥ ናብ ኤርትራ ከይንመለስ ክፍታታት ኣለና ክብል ይመሊሱ قداميت منستر عدد إليان جورجيا ميلوني كاب تونيزيا زلو واحد سدتنياتات نمكتا مس منغس تونيزيا تسرح مهلا وغليصا نسا نزغلصت اب تونيزيا مس بريزيدنت تهاجر قيس سعيدن قدام منستر نجيل بودنن تراخيبا اب استزرربتلو اوان كوينو تونيزيا واحد سدتنياتات نمكتا زحجزا حجز غنزب كحبرت اوروبا ترخبلو كونتات كتم عرار مخاناون قداميت منستر ميلوني نتنايت مال ناي تونيزيا عدتا بزملكت اب زهابته مغلص حبيرالا بتوسخي قداميت منستر ميلوني اب قرب اوان مس بريزيدنت كوميشن حبرت اوروبا اورسولا فوندر لاين ناب تونسيا داغماي مبصح كتكايد مخاناون حبيرالا قداميت منستر جورجيا ميلوني هاغرا مس هاغرات سمين افريقا زلوا سوطوم نغداو ركب كتقصل مخانا بمغلاص عدد اليان لعل 7 بليون يورو زواغو نغداو ركبن ابتا هاغور سرحات 900 تكالاتن كم زلوا ون حبيرالا منستر غدايات وصاي عدد اليان انطونيو تاجانب وغنو ابز حلفه ورح ميازيا اكل نايتي وحزدتنياتات نمقلاس زغبر زل صعري ኣብ ዝኾነ መደብ 4000 ቱኒዝያውያን ሰራሕተኛታት ኣብ ቱኒዝያ ኣሰልጢኖም ቪዛ ፍቃድ ስራሕ በመሃብ ኣብ ዓዲ ጣልያን ናብ ስራሕ ክዋፈሩ ንምግባር መደብ ከም ዘለዎም ኣፍሊጡ ነይሩ ዓዲ ጣልያን ከምዚ ዝኣመሰለ ክልታዊ ፕሮጀክት ዘዳለወተላ ብሕታዊት ሃገር ቱኒዝያ ጥራይ ምዃናውን ታጃን ወሲኹ ሓቢሩ ነይሩ ዓዲ ጣልያን ኣብዚ ዓመት እዚ ናብታ ሃገር ዝኣተው ቁፅር ስደተኛታት ብምውሳኾም ህጹጽ ናይ ሓደጋ እዋን ኣወጃ ምህላዋ ይዝፍለጥ ካብ ወርሒ ጥሪ ክሳብ ወርሒ ሰነ ኣብ ዘሎ እዋን ጥራሕ ማእከላይ ባሕሪ ብምቁራጽ 50,000 ስደተኛታት ናብታ ሃገር ዝኣተው كونن كلو ابز حلف عمت مزنبره تمساسل اوان كنصاصرن كلو 10 سدتنياتات كم زاتو كابزيوم اتم 700 ميتاويت تونيزياوያን ኮይኖም اتم ዝተረፉ ድማ ካብ ቱኒዝያ ዝብገሱ ስደተኛታት ናይ ካልኦት ሃገራት ምዃኖም ሚኒስትሪ ውሽጣዊ ጉዳያት ዓዲ ጣልያን ይሕብር
ኣብ ክልል ትግራይ ብማይ ዝቑፀሩ ጥሮተኛታት ሰራሕተኛታት ድሕርቲ ነታ ክልል ዝዕነወ ኩናት 2 ዓመት ዘስዓቦ ምቁራጽ ናይ ጥሮታ ሓገዛት ኣብ ርእሰ ከተማ መቐለ ሰላማዊ ሰልፊ ኣካይዶም። ካብቶም ሰልፈኛታት ሓደ ኣብ ኢንስቲትዩት ምርምር ሕርሻ ትግራይ ንኣስታት 35 ዓመታት ዝሰርሕ ዝነበረ ገብረ ሚካኤል ንጉሰ ንማዕከናት ኣብ ዝሃቦ መግለጺ ጥሮታ ካብ ዝወፅእ 6 ዓመት ኮይኑ ከም ዘሎን ገንዘብ ጥሮትኡ ድማ ካብ ዘይክፈል 2 ዓመት ኣቁፂሩ ከም ዘሎን ይሓቢሩ። ንሱ ኣብ ዘረብኡ ኩላትና ስድራ ቤት ኣለና፣ እዚ ናይ ጥሮታ ገንዘብ ንስድራና ንምሕጋዝ እንኮ እቶትና ይክብል ካብቲ ተቃውሞ ዝተኻየደሉ ቦታ ንማዕከን ዜና አዲስ ስታንዳርድ ኣብ ዝሃቦ መግለጺ ተዛሪቡ። ብተወሳኺ እቶም ሰልፈኛታት መንግስቲ ፌደራልን ክልልን መሰል ኣረጋውያን ከኽብሩ ኣለዎም ኢሎም። ሓላፊ ርክብ ህዝቢ ማሕበር ጥሮተኛታት መቐለ ኣቶ ክፍለ ማርያም ይርጋው ንማዕከን ዜና አዲስ ስታንዳርድ ኣብ ዝሃቦ ሓበሬታ እቶም ሰልፈኛታት ወርሓዊ ክፍሊት ካብ ዘይረኽቡ 2 ዓመት ኣቁፂሮም ከም ዘለውን መንግስቲ ድማ ነቲ ጸገም ንምፍታሕ ህጹጽ ስጉምቲ ክወስድ ኣለዎን ክብል ጸዊዑ። ንሱ ኣብ ዘረብኡ መሰላትና ክኽበር መንግስቲ ንሓትት ኣለና፣ ኣብ እዋን ስራሕና ዘበረከትናዮ ገንዘብ ክኽፈለና ኣለዎ ክብል ተዛሪቡ። ብተወሳኺ ድሕሪ ምቁራጽ ክፍሊት ጥሮታ ኣረጋውያን ንኣሰቃቂ ኩነታት ተቓሊዖም ኣለዉ። ገለ ካብኣቶም ድማ ከቢድ ሕማም ዘለዎም ብጥሜትን ሕፅረት ሕክምናን ህይወቶም ይስእኑ ኣለዉ ኢሉ። ከመገላልጻ ክፍለ ማርያም ኣብታ ማሕበር ልዕሊ 9000 ጥሮተኛታት ከም ዘለዉ ኣብ መላእ መቐለ ድማ ኣስታት 15000 ጥሮተኛታት ከም ዘለዉ ተዛሪቡ። ካብዚኣቶም ናብ 8000 ዝቐርቡ ብሕዱር ሕማም ዝተጠቕዑ ክኾኑ ከለዉ ልዕሊ 500 ጥሮተኛታት ኣብ ትግራይ ኩናት ካብ ዝጅምር ብጥሜት ህይወቶም ስኢኖም ከም ዘለዉ ገሊጹ። ኣብ መቐለ እቶም ሰልፈኛታት ናብ ቤት ጽሕፈት ግዚያዊ ፕሬዝደንት ክልል ብምኻድ ተቃውሞም ከስምዑ ከለዉ ዋና ሰክሬታርያ ካቢነ ሚኒስትራት ግዚያዊ ምምሕዳር ኣማኑኤል ኣሰፋ ምስ መንግስቲ ፌደራል ብምትሕባር ጥርዓኖም ንምፍታሕ ይሰርሑ ከም ዘለዉ ይሓቢርዎም። ኣብ ፕሪቶሪያ ደቡብ ኣፍሪቃ መንጎ መንግስቲ ፌደራልን ሕወሓትን ዝተፈረመ ስምምዕ ዝከታተል ናይ ሕብረት ኣፍሪቃ ልኡኽ ስርሑ ክሳብ ዝመጽእ ዘሎ ወርሒ 12 ክቕጽል ብሕብረት ኣፍሪቃ ምንዋሕ ከም ዝተገብረሉ ተገሊጹ። ኤምባሲ ኣሜሪካ ኣብ ኣዲስ ኣበባ ዘርጊሕዎ ኣብ ዘሎ ሓበሬታ መሰረት ዓንቀጽ 11 ናይቲ ናይ ፕሪቶሪያ ስምምዕ ናይ 6 ኣዋርሕ ዕድመ ዝነበረ ናይ ምክትታልን ምርግጋጽን ጉጅለ መሰረት ክልቲኦም ወገናት ዝገበረዎ ስምምዕ ዕድመ ስልጣኑ ክሳብ ዝመጽእ ዘሎ ወርሒ 12 ክናዋሕ ተገይሩ ከም ዘሎ ተገሊጹ። እቲ ጉጅለ ብኬንያዊ ሜጀር ጀነራል ስቲቨን ራዲና ዝምራሕ ኮይኑ ከም ኮሎኔል ሩፋኤ ኡማር ማርጊና ካብ ናይጄርያ፣ ኮሎኔል ቴፎ ሲኮሊያ ካብ ደቡብ ኣፍሪቃን ዘጠቓለለ እዩ። ب1994 استفጸመ ገበን ምጽናት ዓሌት ሩዋንዳ በገንዘብ መዊለ ተባሂሉ ንዝተኸሰሰ ወዲ 88 ዓመት ጥርጥር ኣብ ቤት ፍርዲ መጋባእያ ደው ንምባል ብቑዕ ከም ዘይኮነ ቤት ፍርዲ ውድብ ሕብራት ሃገራት ወሲኑ። ፊሊሲዮን ካቡጋ ጽኑዕ ሕማም ኣእምሮ ከም ዝነበሮ ብሰብ ሙያ ክነገር ጸኒሑ እዩ። ዘርኢ ምጽናት ዓሌት ሩዋንዳ መስተኻየደ ን26 ዓመታት ከም ማእሰርቲ ተሰዊሩ ድሕሪ ምጽናሕ ብ2020 እዩ ኣብ ፓሪስ ተታሒዙ። ኣብ እዋን ምጽናት ዓሌት ሩዋንዳ እቲ ዝሃብተመ ሩዋንዳዊ ከም ዝኾነ ዝነገረሉ ፊሊሲዮን ካቡጋ ملشاتات عليه هوتو نشومن تميتشح توتسن لؤمات هوتون كشفشفو ገንዘብ መዊለ በዝብል ተኸሲሱ ንሱገን ነዝከስየነስ ጎዮ ማሕበር ኢቡካ ወጻ ማዓት ምጽናት ዓሌት ሩዋንዳ በትሕጂ ተወሲኑ ዘሎ ውሳነ ናይ ቤት ፍርዲ ከም ዝሓዘነ ኣፍሊጥሎ። ሓላፊ እቲ ማሕበር ፊሊሲየን ካጉዊዜር ከም ወጻ ማዓት ክእሰር እንከሎ ኣብ መወዳእታ ፍትሒ ክንረክብ ኢና ብምባል ዕረፍቲ ተሰሚዕና ነይሩ ኢሉ። ካቡጋ ብሓቂ ኣብ መጋባእያ ደው ክብል ስለ ዘይክእል ዝብል ጥርጣረ ከም ዘለዎ ዝገልጽ ፊልበርት ማሕበር ኢቡካ ነዚ ጉዳይ ንቅድሚት ዝወስደሉ መንገዲ ከም ዘናደ ሓቢሩ። ኣብ ምጽናት ዓሌት ሩዋንዳ ተሳተፍትን ዝነበሩ ጥርጥራት ናብ ፍርዲ ንምቕራብ ንዓሰርታት ዓመታት ኣብ ዝቐጸለ ወፍሪ ቤት ፍርዲ ከምዚ ዓይነት ውሳነ ክህብ እዚ ናይ መጀመርታ እዋን እዩ። ደያኖቲ ኣብ ዘሄግ ኔዘርላንድ ዝርከብ ቤት ፍርዲ ገበነኛታት ኩናት ካቡጋ ትርጉም ብዘለዎ ኩነት ኣብ መጋባእያ ክሳተፍ ብቑዕ ኣይኮነን፣ ንቐጻሊ እውን ኩነታት ጥዕኑ ኣሰካፊ ክብሉ እዮም በይኖም። ካብ ኣርባዕትዮም ደያኑ እቲ ሓደ ዳኛ ግን ብውሳነ እቶም ደያኑ ኣይተሰማምዐን። እቶም ደያኑ ካልእ ኣመራጺ ሕጋዊ መስርሕ ብምቕራብ እዚ ድማ ስሩዕ መስርሕ መጋባእያ ዝቀራረብ ግን ከኣ ገበነኛ ይዝብል ውሳነ ዘይወሃበሉ ክኸውን ይኽእል ተባሂሉ። እቲ ቤት ፍርዲ ኩነታት ጥዕና ፊሊሲዮን ካቡጋ ንምርማር ኣብ መጋቢት መስርሕ ፍርዲ ደው ክብል ውሳነ ከም ዝሕለፈ ይዝከር። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።